እዚ ኣሜሪካ ምስ ኤርትራ ክትገብሮ ትደሊ ዘላ ዝበሃል ዘሎ ብመሰረቱ ካበይ ዝብገስ እንድሕሪልኩም ካብቲ ጂኦግራፊካዊ ኣቀማምጣናትና እዩ ዝመጽእ ኢልና ኣለና ኣሜሪካ ኣብ ቀርኒ ኣፍሪካ ክትመጽእ ትደሊ ዘላ ኣብ ጅቡቲ በይዛ ኣለዋ እዩ ኣብ ሶማሊላንድ ብመንገዲ ናይ ኢማራት ድሌታ ክትገበር ትኽእል እያ ስለዚ ናብ ኤርትራ ትመጽእ ዘላ ቦታ ስለ ዘይብላ ኣብ ካልእ ኣይኮነትን ንኤርትራ ብፍሉይ ዓይነት ስለ ትጥምታ ዘላ እያ ናብ ኤርትራ ትመጽእ ዘላ ምናልባት ኤርትራ ምስ ግብፂ ምስ ስዑድያን ኣገዳሲ ዲል ክትገብር ከም ትኽእል እውን ስለ ዝረአ ኣሜሪካ ድማ ኩሉ ግዜ ምስ ኣሜሪካ ዘሎ ሽግር ክፍታሕ ክኽእል ኣለዎ እዘን ሃገራት ዓብይ ኢንቨስትመንት ክገብራ እንትኮይነን እዩ ዝበሃል ኤርትራ መንግስት እንግዲህ ከአሜሪካ ጋር በግንኙነቱ በሻከረባቸው አመታት ወደ ምስራቁ ዓለም የማማተርና ከነሱ ጋር የጠበቀ ግንኙነት የመፍጠር ሁኔታዎች ተስተውሏል ከራሻ ጋር ያለው ግንኙነት የተጠናከረ ነው ከቻይናም ጋር በተመሳሳይ አሁን ይሄ አዲሱ ከአሜሪካ ጋር የሚፈጠረው አጋርነትና የዲፕሎማሲ ቁርኝት በዚህ ግንኙነቶች ላይ የሚፈጥረው ተጽዕኖ አይኖርም የኤርትራ መንግስት ብዙ ግንኙነቶችን ከምስራቁ ዓለም ጋር ያደረገ ነው አሜሪካ ደግሞ በአሁን ሰዓት እነዚህ ሀገራት ጋር በተለይ ከዚህ ከኢኮኖሚና ከተለያዩ የበላይነቶች ጋር ተያይዞ ስጋት አላት የቻይናን መስፋፋት የራሻን እንደዚሁ ስለዚህ ይሄ ግንኙነት በኤርትራ ቀጣይ ዲፕሎማሲ እንቅስቃሴ ከምስራቁ ዓለም ጋር የሚኖራት ላይ ተጽዕኖ አይፈጥርም ታሕቱን ታያ ኤርትራ ክሳብ ሕጂ ከም ንፈልጦ ዝምድና ናታ ምስ ቻይና ይዝዓበየ ዝምድና ናታ ምስ ራሽያ ጽቡቕ ዝምድና ዘለዋ ምዃና ከም ድማ ምስ ካልኦት ሃገራት ምብራቕ ዝያዳ ኣብኦም ዘተኮረት እያ ምስ ምዕራባዊ ዓለም ብዙሕ ዝምድና የብላን ሕጂ ግን ምስ ናይ ቀይ ባሕሪ ውድድር ዘሎ ኣሜሪካ ንባዕላ ነቲ ናይ ቻይናን ራሽያን ጽልዋ ክትምንጥሎ ትደልላ بحيل كتاتو تفتنالا سلازي نيرترا زصقم كفطرلا يكلن مست ቻይና ዘለዋ ዝምድና ወይ ምስ ራሽያ ዝነበረ ዝምድና ሕጂ ኣሜሪካ ክታቱ ኸላ ምስተናይ ቀደም መሻርክታሲ እዚ እንታይ ዓይነት ጽልዋ ክፈጥረላ ይኽእል ንዝብል ሕቶ ክምልስ ከሎ ንስማዩ የአሜሪካ መንግስት ራሽያና ቻይና ጋር የሚደረግ ጠበቅ ያለ ዝምድናን በዚህ ሰዓት በስነ ስርዓት እየተቃወሙ ነው የአውሮፓ ህብረት መንግስታት ከአሜሪካ መንግስት ጋር እንደዚህ መፋጠጥ ላይ ደረሱትን ከቻይና ጋር የተደረገ የኢኮኖሚ መተሳሰር ነው ካናዳን እንወርሻለን እንወጋሻለን አይነት መስፈራራት የደረሰው ካናዳ ደግሞ በማንኛውም አይነት መልክ ከአሜሪካ ጋር የሚደረገውን የንግድ ዝምድና አቋርጦ ወደ ቻይና ፊታቸውን ማዞራቸው አሜሪካ መንግስት አስቆጥቷል ያስቀይማል ግን ከኤርትራ መንግስት ጋር ሲታይ በሁለት ነገር ነው አንደኛ የኤርትራ መንግስት በፖሊሲው ከማንኛውም መንግስት ጋር ሻራ ሳይዝ እኩል እንዳገሩ ነው ከማንኛውም ጋር ጥሩ በመከባበር ሚቹዋል የሆነ ዝምድና የማድረግ ፖሊሲው ብዙ ሀገራት ያውቁታል ያ ደግሞ ይቀጥላል የሚል እምነት አለ ሁለተኛው ነገር ኤርትራም ሆነች አብዛኛዎቹ የአፍሪካ ሀገራት የአሜሪካን ኢኮኖሚ የሚሻማ በቢሊየንስ ዶላር የሚገመት የንግድ ግንኙነት ከቻይና ጋር የላቸውም አያደርጉትም አብዛኛዎቹ ከቱርክ ከአረብ ሀገራት እዛ አካባቢ ካሉ ነው የሚያደርጉ እና ስለዚህ ከአሜሪካ ጋር የሚፈጠረው ዝምድና ኤርትራን ከቻይናም ይሁን ከራሽያም ይሁን ከሌላው ምዕራባዊ ዓለም ጋር ያላትን ዝምድና ግምት ውስጥ ያስገባል የሚል እንታይ ይብላሎ መጀመሪያ እቲ ጉዳይ ኣገዳሲነት ብንዮም ዲስካስ ገብሩ ዘሎ ንኤርትራ ዝምድናታት ናታ ምስ ካልኦት ሃገራት ዘሎ ብዓይን ኣሜሪካ ከመይ ክረአዩ ንዝብል ኣሜሪካ ኣብዚ እዋን እዚ ዝኾነት ሃገር ምስ ቻይና ዘለዋ ምስ ራሽያ ዘለዋ ዝምድና ክሪቲካሊ ኣትሪዮ ዘላ ብመንፅር ድማ ፖሊሲናቶም ናይ ምቅያር ተልእኾታት እውን ንሪኦ ኣለና ኢሉ ንኣብነት ኣብ መንጎ ካናዳን ኣሜሪካ ምስ ሰሓሓብ ዘሎ ኣብዚ ሕጂ ካናዳ ንኣሜሪካ ዓፅዮም ናብ ቻይና ገጾም ክኸዱ ይደልዩለው እቲ ቁጥዕ ናይ ኣሜሪካ ድማ ብተደጋጋሚ ንሰምዖ ኣለና እቲ ምትፍናን እናረሰነ ይኸይድ ከም ዘሎ ንርኢ ኣለና ኣብ ብራዚል ተመሳሳላይ ጠቕሶኒ ግን ብራዚል ናብ ቻይና ገጻ ምስ ከደት ክሳዕ ክንደይ ምትፍናን ተፈጢሩሎም ምስ ኣሜሪካ ሪናዮ ቬኔዙዌላ ዕልዋ መንግስቲ ዝግበር ዘሎ እውን ኣካል ናይቲ ናብ ቻይና ናብቲ ከባቢ ዝመፀቶ ንቻይና ንምውፃእ ዝበሃል ዘሎ እዩ ናብ ኢራን ንሪኦ ዘለና እውን ኣስፊሕ ከብለልኩም ስለዚ ኣሜሪካ ሲሪየስ ላይ ትሪኦን ኢና ክንብል ኣይንኽእል ኢና ግን ብወገነ ኤርትራ ክትሪኦ ከለኻ ኤርትራ ድማ ትፍለጠሉ ነገር ኣለዋ ወላ ምስ ቻይና እንተሰርሐት ከም ካልኦት ሃገራት ኣፍሪካ ኣፍ ደጊያ ከፊታ መሬታ ሂባ ኩሉ ሂባ ኣይኮነትን ምስ ቻይና ናፅነታ ዓቂባ ትሰርሕ ዘላ ሃገር እያ ስለዚ ቻይና ኪኖቲ ካምፓኒታት ናታ መፅን ካብ ኤርትራ ዝገብሮ ፍልይ ዝበለ በይዝ ይኹን ካልእ ዓይነት ፅልዋ ብኤርትራ ዘለዋ ነገር የብላን የስጭ ቁጠባዊ ጭዋዳ ኣለዎም ፅልዋ እውን ኣለዎም ቁጠባ ነቲ ማዕድናት ናትና ካብ ቻይና ወፃኢ ካልእ ክገዝኦ ዝኽእል ወይ እውን በቲ ዘለዎ ኩነታት ክወስዶ ዝኽእል ኣሎ ድየሎም እውን ክንብል ስለዘይንኽእል ፃቕጥስ ክገብሩ ክእሉ እዮም ግን ኤርትራ ክሳብ ዝዓለት እዚኣ ናፅነታን ልውላውነታን ዓቂባ ትኸይድ ዘላ ሃገር ስለ ዝኾነት እዚ ሓደ ካብቲ ኣሜሪካ ናብዚ ቦታ እንተመፂኣ እውን ክንዱ ዝኣክል ኤርትራ ናብዚ ብሕጂ ክመፅእ ዝኽእል ኩነታት ካልእ ክኸውን ይኽእል እዩ ክሳብ ሕጂ ብዘሎ ክረአ ከሎ ግን ኤርትራ ኒውትራል ዝኾነ ልውላውነታ ሓልያ ትገብሮ ዘላ ዝምድና
زياده نسو يتزقدس بو منصر دما ولا تشاينا يكون راشا بخالو ونكري ويكلون يم يمزبلو من البات تخالي تكفال ابزاز حتى نزيا ازيات صبغت سربايا صبغت انترفيو يا كيتكم سمعوها ابزي مسايز حتى خالي تحطوا لابزع بايمارات كنا ምንም ችግር ይፈጥራል የሚል ሐሳቤ የለኝም። አሁን እንግዲህ ያው ቀደም ሲል ነካክተናል። የተባበሩት አረብ ኤሚሬትስ በአሁኑ ሰዓት ከፍተኛ ኪሳራ ውስጥ ገብታለች። በዓለም አቀፍ ሚዲያዎችን በሰፊው እየወጣ የሚገኝ ጉዳይ ነው። የአሜሪካንን መንግስት ድጋፍ ነው የጠየቀችው። በኢራን በኩል የደረሰባት ድብደባ፣ አጠቃላይ የተፈጠረባት የኢኮኖሚ ጉዳት እርዳታ እንድትጠይቅና የአሜሪካንን ደጅ እንድትጠና አድርጓታል። ያ ካልሆነ ግን ወደ ቻይና ገንዘብ ልትዞር እንደምትችልም بحفشة نا إماراتوني تنكفوا أبو انتهيم زبلو زلو إمارات بزوح كسارة وريد والو أبكرنا أفريقيا دما عبت هرادس أو زلو هاجر بفلاين دبلت قلنا نا أنصار يرترا يخونا بكالي داي تكرنا أفريقيا تساقمات متتو تاو نخدقبر فاندو تقبر زلايا إمارات نبعلا بساقمات يا مهلاوا بخمي كسالوا يخل نزبلون يتنكفوهم أبي أحمد أبزو حجز اللو درجة كلا كدملس كالو بزو نقر كقبر زخلها كونا من البحث نقال إثيوبياويان كوريدور دوغلد انت بلا حيل زلوك مسلم يخلي جن نعنا بفصم ኤርትራ ነፍሳ ከተከላኸል ተኸለም ኩሉ ነገር ክትገብር ዓቕሚ ዘለዋ ናፃ ዝኾነ ኢንዲፔንደንት ዝኾነ ፖሊሲ ዘለዋ ሃገር ምዃናን ከምኡ ድማ ኤርትራ ወላውን ካልኦት ሃገራት ኣፍሪካ ናብ ቻይና ኣዝዩ ዝተፀግዐ ቁጠባ ዘለዎም ክህልዋ ከለዎ ኤርትራ ግን ኣዝዩ ዝተፀግዐ ቁጠባ እውን የብላ ናብ ቻይና ዘጂ ንኤርትራ እውን ናብ ቻይና ዝወደቐት ሃገር እያ ክትብላ እውን ኣይትኽእልን ኢኻ ወላ እኳ ትዝርከቦ ምስ ቻይና እንተኾነ ቱ ሰም ኤክስተንት ኤርትራ እውን ናብ ቻይና ፅግዕ ዝበለት እያ ግን ናይ ኤርትራ ሪሶርስ ቤዝድ ኢኮኖሚ ስለ ዝኾነ ነቲ ሪሶርስ ብፍላይ እገዳ እንተተላዒልዋ ናይ ግድን ኣይኮነን ኤርትራ ማዕድናታ ናብ ቻይና ጥራይ ክሸጦ ናይ ብኣሜሪካ እውን ክትገዝአሉ ትኽእል መንገዲ ኤውሮጳ ክገዝዎ ይኽእሉ እዮም ወርቅናትና መጀመርያ ስዊዘርላንድ ይመፅእ ነይሩ ዝክርዎ ተኮይንኩም ስለዚ እቲ እገዳ እንተተላዒሉ ናብ ካልእ ቦታ እውን ክሽየጠሉ ዝኽእል መንገዲ ስለ ዘለዎ ክሳዕ ክንዱ ፀገም ክኸውን ኣይክእልኒ እናበለ እዮም ዝምልሱ ፅቡቕ ዝኾነ ኢንተርቪው እዩ starting to look at Eritrea not for aid not for influence but for what may lie beneath its waters. And if that's true, this could be the beginning of a major shift. As of April 2026, the world's attention is such... Sorry. America abzi zabana Donald Trump انت عينت policy قتلالو and حيلنا aggressive زخوننا energy domination policy قتلالو. أي مالته كاب نبور وصاي زخونه نايصعت بفلاي نايز fossil fuels بالز كربون بندادي زمنچو صعات دومينيانت حيله بعالم مودادرت زي بلون كونيم زلي زلو እዚ ማለት ድማ ዳርጋ መብዛሕቱ ምንጭ ናይ ነዳዲ ኣብ ኢዶም ክኸውን ይደሊ ወሎ እዚ ኸኣ ኣብ ቬኔዙዌላ ዝግበር ዘሎ ኣብ ኢራን ዝግበር ዘሎ ኣብ ካልእ ዓለማት ዝግበር ዘሎ ክትሪኦ ከለኻ ምናልባት ዶናልድ ትራምፕ ምዕደራናቱ ቀልጢፉ ዝርድኦ ነገር እንተሎ ጉዳይ ናይ ነዳዲ ኮይኑ ይስምዓን ሕርሻን ገለመለን ዝርድኦ ኣይኮነን ሬር ኤርዝ ዝበሃሉ ማዕድናት ثم ليثيوم ليد كمتات نابلو زقصلو ساتوم ازيما قدستيوم اب دي ار سي تزعبي ديل جيريز بلو اب ديموكراسيات ريبابليك كونغو نتي رير ايرث مينرالز كاب تشاينا ممنطال سلازغوني قصيلو زغبرو زلو ببزحتو ابزن زمعبلا زلو هاغرات ناب ندادي زتوكري سلازي نابير تراغصوم امريكا دونالد ترامب اتنشن نابير تراغ غبر كله زياده ايرترا انت عينه ديسكشنس نغميت كتمصالوا كنبل كلنا زي ايرترا ندادي اللوادي بلان اوفشور دي ولا اونشور زبال ندادن اتغازن ندادن ايرترا اللوادي بلان نزبل كم تيما كم عب توبيك زرب زخليو بزحد ما كومتات بوست غبر يرلو معناته ايرترا هيستوريكالي ناي ندادي بوتا ندادي كلوا كم زغل زغم زرغاغص نغرات قد محجا غاطيمن يريو سلازي اتس نوت كاب زيرو زبغاس نغر كم زي كوني زنغر زلو ايرترا دما مسدنا امريكا نحنا انتاي ندلنا مبزحتنا ايرترا أمريكا أبناتنا وتهدروا بيس كتقبر ندلي لنا انتهي دانا يكو طبعا شركنتنا ندلي لنا زمدنا مالت قال نقر كل ولو وطبعا زمدنا كون خل وتهدروا زمدنا كون خل كالو ملكعت ون زمدنا تتقبر تخليها نحنا مس أمريكا ندلي زيادة وطبعا زمدنا بر تو تهدروا زمدنا زبس هير ترا مس أمريكا يدلني نابنت بزحت يرترا انتهي دليو بيزنا كالو تقرات أبي يرترا كلنا أمريكا زدلقن يلن كنبل نخلينا أمريكا بيز أبي تراخ تقبر أنت تدخل زبل سب I don't know معناته أمريكا تك تقبر كم تدخل يقمت يسب قالوا تقرأت خينا ممكن كم تنا إمارات قوتيتنا ممكن نوصل نخلينا نبلد لنا
بحيلسي كاب إمارات حيل لني لفنت أحزب السبيلن إمارات نقطر نخلهم جحيفة دوسات يا إرترا سلزي السعودية مثلا السعودية موسعك خبدا يكلني جبت مثلا جبت موسعك خبدا يكلني قل شاتم تلو تبلتقنا رموس منقسي كرب شكاي خلني نعمل دلنا كابو وسايقن أبزي كلتا نقرات كريكم دليل اللقانة إرترايان بوستس قبروا وزلوا يبزع بإرتران زيادة 5 سلن دلي هذا انتايلو أو تسينير مسلكم زي إرترايان بوستس بحاليو joint Eritrea oil and gas exploration Eritrea أبزق داي غازن ناي إنرجين أتو كيراك سرع كمزلوا تي أمريكا زردو أمريكا أبزي دبلوماسي ويهون أبزركب إن كان هبان سلزا قدسا إن كاكن بلولو نغل ويون أبت أولا حزنا نقرب نتاين تايو معدنات كمزلنا رقص أنياتاتنا معدنات ناتنا نتوم إنفسترس نا أمريكا يقدسوم ورق ناتنا يقدسومي كالي معدنات ناتنا يقدسومي جن زيادة دما تنا إنرجي دبلوماسي دما أبي ترى كل ويخلي سلزي Europe or China to drill using modern سلزي تايب لالو أبش أنت شاتميتن سوسان كساب سبعتات Western energy companies conducted explorations and achieved promising results. Eritrea should now invite international energy companies, particularly from the United States, Europe or China, to drill using modern 3D seismic surveys and deep water wells. ስለዚህ ኤርትራ ኣብ ሱሳታትን ሰብዓታትን ብዝግበር ዝነበረ ናይ ነዳዲ ድህሰሳ ከም ዘለዋ ዝገልጽ ሓበሬታ ነይሩ ኣብዚ እዋን እዚ ምዕቡላት ካምፓኒታት ናይ ኣሜሪካ ይኹን ናይ ኤውሮጳ ከምኡ ናይ ቻይና መፅአን ነቲ ዝግበር ዘሎ ቀዳማይ ገጽ ናይቲ ድህሰሳ በቲ 3D ዝበሃል ሞደርን ሲስተምስ ገይሮም ክገብርዎ ክኽእሉ ኣለዎም ንኣብነት ኣብ ሱሳታት ክሳብ ሰብዓታት ኣብ ዝነበረ ካምፓኒታት ከም በዓል ቼቭሮን ዝበሃላ ኤልፍ Aquitaine comme de ma Total Exxon and Mobil ዝበሃላ ማለት recorded encouraging findings including South Bure first ተፈላለየ ጠቕስታት ናጠቐሰ ኤርትራ ጋዝ ወይ እውን ነዳዲ ክልዋ ከም ዝኽእል ዝገልጽ ሓበሬታታት እዩ ዝዝርጋሕ ዘሎ እዚ ሓበሬታት እዚ ኣብ ሶሻል ሚድያ ምዝርጋሕ ንኤርትራ ኣዝዩ ኣገዳሲ እዩ ስለምንታይ እንታይ ከም ዘለና ንዓለምና ከነፍልጥ ክንክእል ኣለና ዘይብልና ሓንቲ ዘይብልና ጥራይ ኮይና ክንቀርብ የብልና نحنا ጸጋታት ከልወና ስለዝኽእል ነዚታት ንዓለም ምፍላጥ ኣገዳሲ ኮይኑ ይስምዓኒ and መርኣያ ናቱ ድማ ከም ዝንሪዮ ዘለና ብስእልታት ገይሮም US Eritrea Energy Corporation እናበሉውን ተፈላለየ ብAI ጀነሬት ዝኾነ ስእልታት ይገብሩለው ነዚኦም ከም ዝገብሩ ዘለዋነ ዓቢ ኣኽብሮትን ኣድናቆትን ይዘለኒ ስለምንታይ እዚ ሓበሬታ እዚ ብዛዕባ ኤርትራ ኩሉ ግዜ ብዛዕባ ስደተኛታት ብዛዕባ ሽግር ጥራይ ዘይኮነ ኤርትራ ካልእ ጽቡቕ ነገር ከም ዘለዋ ንኻልእ ነገር እውን ክፉት ኣፍ ደገ ከም ዘለዋ ክንገልጽ ኣለና ንኣብነት ናይ ኤምባሲ ናይ ኣሜሪካ ገለ ፖይንት ኣውፂዎ ዝነበረ we are prioritizing partnerships that matter ስለዚ ኣሜሪካ ከም ፖሊሲ ኣብ ዘበነ ዶናልድ ትራምፕ እንታይ ይብሉ ኣለው ንሕና ዝምድናታት ኣገዳስነት ዘለዎም aligning our resources within our strategic objectives and ensuring that our engagement delivers real benefits for the American people and results for our African partners. ስለዚ ዝያዳቲ ናይ ኣሜሪካ ፖሊሲ ናብ ኣፍሪካ ናብ ቁጠባዊ ሽርክነት ዝዘንበለ ንነብስን ንህዝቢ ኣሜሪካ ዘርብሕ ንሃገር ኣሜሪካ ዘርብሕ ከምኡ ድማ ነቶም መሻርክትና ከርብሕ ዝኽእል መንገዲ ክንክተል ኢና ንደሊ ዝብል ዘረባ ኣብቲ ናይ ቢሮ ኦፍ ሲኒየር ቢሮ ኦፊሻል ፎር ኣፍሪካን ኣፌርስ ኒክ ቸከር ዝበሃል ኣብ ዝሃቦ during his testimony before the Senate Foreign Relations ዝበሎ ነይሩ ስለዚ ሽርክነት ናትና እንካን ሃባን ዘለዎ ንኹሉ ዘርብሕ ዝኽእል ክኸውን ኣለዎ ዝብል ፖሊሲ ሒዞም ይኽተሉ ከም ዘለውን ኣካልናቱ ድማ ሕጂ እቲ ዎል ስትሪት ጆርናል ኢልዎ ዘሎ እዩ ዝንገር ዘሎ ስለዚ ኣብ መወዳእታ ናብ ምንታይ ክንወድቕ ንደሊ እዚ ኤርትራ ኣብዚ እውን ኣላ ካልእ ነዚኣ ምናልባት ኣብ ካልእ ዘይረኣኹማ ክትኮኑ ትኽእሉ እዮም እዚ ናይ ሜዲተራኒያን ሬድ ሲ ኤክስፕሎሬሽን ሳሚት ዝብል ብሓደ ናይ ኤርትራ ካምፓኒ ናቅፋ ኤነርጂ ዝበሃል ኣብ ሸርመል ሼክ ግብፂ ዝግበር ኣብዚ ኤርትራ ናይ ኤርትራ ቅዱሳት ኢንቨስተራት ከምኡ ድማ መንግስቲ ኤርትራ ካልኦት ትካላት እውን ኣትራክትድ ኮይኖም ኣብዚ መፅኦም ናብ ሓደ ጭቡጥ ነገር ክሰግረሉ ዝኽእል መንገዲ እንተዝህሉ ክንደይ ደስ ምባለና ምክንያቱ ንሕና እውን ዘለና ፀጋታት ንቅድሚት ክኸይድ ህዝቢ ኤርትራ ክረብሓሉ ዝኽእል ኣጋጣሚታት ንክፍጠር ከም ካልእ ህዝቢ ኣብ ዓለም ዘሎ ንሕና እውን ደልዮ ኢና ትረብሓ ስለዚ እዚ እውን ከጋጥም ኣለዎ ባህልቲ ኢና I hope እዚ ኣብዘን ክልተ መዓልትታት ዝካየድ እውን ስለዝኾነ ዕለት 28 ክሳብ 30 26 እዩ ዝኾነ ሓበሬታ እንተሎ ካብዚ ቦታ እዚ ኣምፅየ እውን ናባኻትኩም ከብሎ ክፍትነ ተስፋ ንገብር
ዝኾነ ነገር ካብዚ ቦታ ዝውን ውፅኢት ዘለዎ ነገር ክመፅእ ብሓፈሻ ግን ብዙሓት ኤርትራውያን ዝዛረብዎ ዘለዎ እዩ richest agricultural resources, but much of that potential remains untapped. And that's coming to light now more than ever. The fallout from the Iran war is rippling through global markets, raising transport and food costs in some of the world's poorest economies. And as global food demand rises and countries look to secure supply, attention is turning to the continent's vast farmland. Bloomberg's Tiwa Adebayo explains. Africa has the land. ሕጂ እንታይ እዮም ዝብሉ ዘለዉ ኩናት ናይ ኢራን ሓደ ነገር ፈጢሩ ኣሎ ብርግጽ ኩናት ናይ ኢራን ፈጢርዎ ዘሎ ብዙሕ ሽግር ጥራይ ዝንገር ነዳዲ ተዓፂሎ ድኹዕ ተዓፂሎ ካልእ ፀጋታት ተዓፂሎ ሃገራት ዓረብ ድማ ናይ ህላዊ ፈተና ኣጋጢሞም ኣሎ ብግምጣሉ ግን ክትሪኦ ክትክእል ኣለካ every crisis every threat has an opportunity ኩሉ ፀገም ፅቡቅ ጌርካ ተሪኻዮ ብድሕሪኡ ብግምጣሉ ዕድል ሒዙ ዝመፅእ ኮቪድ ክመፅእ ከሎ ንገለ ሰብ ሕማቅ ሓደጋ ኮይኑ ንገሊኡ ግን ብዙሕ ፀጋታት ይፈጢሩሉ ንገለ ካምፓኒታት ውጥቀተን ከምፅእ ከሎ ንካልኦት ግን ዝበለፀ ዕድል ፈጢሩለን ስለዚ ነገራት ኩሉ ግዜ ብሕማቅ ዓይነ ጥራይ ክረኣዩ የብሎምን ኣፍሪካ በዚ ናይ ኢራን ኩናት ማራክት ጉዳይ እዮም ዝብሉ ዘለዉ ግዳ ሓቂ ፅቡቅ ጌርካ ተጠቂምካሉ ክትረብሓሉ ትኽእል ኢኻ ብርግፅ ኤርትራ ድማ ኣብዚ ጉዳይ እዚ ክትረብሕ ትኽእል እያ ስለምንታይ ሃገራት ዓረብ ብዙሕ ሃብቲ ነይርዎም ግን ምድረ በዳ ይዓዱ ሶ ናይ መግቢ ፀገም ከም ዘለዎምን እቲ ካልእ ግዜ መግቢ ክንገዝእ ንኽእል ኢና ገንዘብ ኣለና ገለ ይብሉ ነይሮም ሕጂ ግን ተረዲዎም ኣሎ ዋላ ነዳዲ ሃልዎም ዋላ ገለ ሃልዎም ሂወቶም ኩሉ ሓደጋ ምዃኑ ስለዚ ውሕስ ዝኾነ ናይ መግቢ ምንጭ ክሕዙ ክኽእሉ ኣለዎም ኢንቨስት ክገብሩ ኣለዎም ከምዚ ኢማራት ትገብሮ ዝነበረት ብፅጋብ ዝተመልአን ሃገራት ናበተንካ ዘይኮነ ድማ ብትክክለኛ መንገዲ ክኸዱ ክፅዕሩ ክፍትኑ እዮም እዚ ማለት እዚ ድማ ኣፍሪካ ምስቲ ናይ መግቢ ፀገም ዘጋጥም ዘሎ ብዓለም ብዙሓት ሃገራት ናብ ኣፍሪካ ኢንቨስት ንክገብሩ ይጓየዩ ኣለዉ ብፍላይ ሃገራት ዓረብ ማለት እዩ ናው ንሃገራት ዓረብ ሰፊሕ ናይ ሕርሻ መሬት የድልየን እዩ ኣብቲ ከባቢ ድማ በይኖም ኣይኮኑን ዘሎ ኣብዚ ኮንቲነንት ብዙሓት ካልኦት ሓይልታት ይመፅዎም ኣለዉ ኣነ ነዛ ንሳቶም ዝገብርዋ ዘሎ ብሉምበርግ ዝገበራ እዩ ኣገዳሲ ፕላትፎርም እዚ ስለዚ እቲ እዛ ስታቲስቲክስ ረእይዋ 60% ናይ መግብና uncultivated arable land 60% of world's uncultivated arable land ኣብ ኣፍሪካ እዩ ዘሎ ስለዚ እቲ ንሕርሻ ክኸውን ዝኽእል ንሕርሻ ዝኸውን ክሳብ ሕጂ ዘይንጥቀመሉ ዘለና መሬት ብዓብዩ ኣብ ኣፍሪካ እዩ ዘሎ እቲ ካልእ ኩሉ ተወሲዱ እዩ ኣብ ኣፍሪካ እዩ ዘሎ ናው እቲ ዘረባ ብዓብዩ ክንምንታይ ገንዘብ ናብ ኣፍሪካ ኢንቨስትመንት ክመፅእ ከም ዝኽእል ይንብል ኣነ ነገራት ናይ ኣፍሪካ ናይ ካልኦት ሃገራትን ከም ሻሙ ክኸውን ይኽእል እዩ ንዓና ናይ ኤርትራ እዚ ጉዳይ እዚ እንታይ ማለት እዩ ዝያዳ ኣብየ ከተኩር ኤርትራ ኣብዘን ዝሓለፋ 20 ዓመት ብፍላይ ድሕሪ እገዳ ናይ ካብ 2000 ጀሚራ ኤርትራ ዝሓለፈ 26 ዓመት ዝያዳ ስራሕናታ ኣብ ምንታይ ዘተኮረ እንተልና ኣብ ምዕቃብ ናይ መሬትን ናይ ሓመድን ናይ ማይን እዩ ኤርትራ ሰሪሓቶ ኢላ ክትጀሃረሉ ትኽእል ነገር ተለዎ ዲጋታት እዩ ዲጋታት ድማ ንምንታይ ዝጠቅም ድሕሪ ኢልካ ማይ ትዕቅብ ማይ ከምንታይ ይጠቅመካ ንሕርሻ ንኩሉ ሂወት እዩ ዝጠቅም ማይ ግን ኣብ ዲጋታት ኢንቨስት ክትገብር ከለካ ዝያዳ ድሕሪ ዲጋታት ዝመፅእ እንታይ እዩ ሕርሻ እዩ ዝመፅእ ብካልእ ዘራርባ ጂኦግራፊካሊ ንሕና ኣበይ ቦታ ኣለና ኣብ ኣዝዩ ኣገዳሲ ቦታ ኣለና ከባቢና ዘለዉ ሃገራት ስዑድ ዓረብ የመን ካልኦት ሃገራት ዓረብ ብምልኦም ስእቲ ካልእ ርሑቕ ዘሎ ግደፎ ኤርትራ ብቐሊሉ ንብዙሕ ህዝቢ ክትምግብ ትኽእል እያ ወይ እውን ንደገ ኤክስፖርት ክትገብር ትኽእል እያ ስለምንታይ ሰፊሕ መሬት ውሑድ ህዝቢ ስለ ዘለዋ እዚኣ ኢትዮጵያ ናብነት ሰፊሕ መሬት ኣለዋ ትብላ ግን ብዙሕ ህዝቢ ኣለዋ ኢትዮጵያ there's a big problem ኣብ ኢትዮጵያ ዋላ ሕርሻ መሬት ኣለዎም ብዙሕ ህዝቢ ኣለዎም እቲ ዝሕረስ መሬቶም ካብ ኩሉ ኢትዮጵያ ኣይኮነን ልሙዕ ንሽተይ ቦታ እዩ ምስቲ ፕሮፖርሽናይት ዝብሪኻ ድሩት ቦታ እቲ መሬት ናቶም ንሕና ግን ሰፊሕ መሬት ኣለና ምስቲ ናትና ህዝቢ ኣወዳዲርካ ማለት እዩ ስለዚ ኩሉ እቲ ዝሕረስ መሬት ንምሕርሻ ጥራይ ገዲፍካ እቲ ህዝቢ ኣብ ካልእ ቦታ ከም ዝቕመጥ ክትገብሮ ትኽእል ኢኻ ቴክኖሎጂ እንተማዕቢልካ ስለምንታይ ከምኡ እየ ዝብል ዘለኹ ኣነ መጀመርያ ኣብ ኤርትራ ዘተኮረ ክዛረብ ስለ ዝደሊ ዘለኹ ናብታ ናይ ኣሜሪካ እሞ ክመለስ መጀመርያ ኣብ ኣፍሪካ ካብ ዝፈሪ ተቐንዲ ሕርሻ እዚ ካሳቫ ዝብልዎ ራይስ ከምኡ ሜይዝ ካካዎ ኮፊ ቀንዲ ከም ፍሬም ዝረኣዩ